ሰላም ፍቱዋት ተኸታተልቲ ናይዛ ቻነል፣ ሓጸርቲ ዜናታት ስፖርት ሒዝና ቀሪብና ኣለና። ምክትታልኩም ምሳና ይኹን። ሆዜ ሞሪኖ ንሻድሻይ ኤውሮጳዊ ክብሪ ይዳሎ። ኣብ ዙርያኡ ወትሩ ዕግርግር ዘይሰኣኖ እዚ ፖርቱጋላዊ ምስ ዓበይቲ ክለባት ዓዲ እንግሊዝ ኣብ ዝነበረሉ እዋን ካብ ግዜ ናብ ግዜ ዓወት እናረሓቐቶ እኳ ተኸደት፣ ናብ ኢጣልያ ብምምራሕ ዝሓሸ ናይ ኩዕሶ እግሪ እዋን እናሕለፈ እዩ ዝርከብ። ሞሪኖ ኣብዚ ኣብ ኢጣልያ ኮይኑ ዘካይዶ ዘሎ ግጥማት ሴሪኣ ኢጣልያ ዋንጫ ክዓትር እኳ ተዘይከኣለ፣ ምስ ክለቡ ኮይኑ ግን ኣብ ግጥማት ኤውሮፕያን ሊግ ክሳዕ እቲ ዝለዓለ ጥርዚ ተጓዒዙ፣ ሕጂ እውን ንዋንጫ ዘወዳደር ኣሰልጣኒ ምዃኑ የመስክር ኣሎ። ሎሚ ንናይ ኤውሮፕያን ሊግ ናይ ፍጻሜ ግጥም ንምክያድ ናብ ርእሰ ከተማ ሃንጋሪ ዝኾነት ቡዳፔስት ኣምሪሑ ይርከብ። ኣብ ኤውሮጳዊ መድረኻት ንዝዓተሮ ቁጽሪ ዋናጩ ናብ ሽዱሽተ ክብ ንምባል ከኣ ኣንቂዱ ኣሎ። ሞሪኖ ሎማዓንቲ ኣብዚ ካብ ዓበይቲ ግጥማት ኤውሮጳ ዝኾነ ውድድር ዋንጫ ተዓቲሩ ሻድሸይቲ ዋንጭኡ ክትከውን እንከላ፣ ካብቲ ቅድሚ ሕጂ ብሓሙሽተ ዋናጩ ክብረ ወሰን ሒዙ ዝጸንሐ ኣሰልጣኒ ትራፓቶኒ ብምብላጽ ስሙ ብወርቂ ቀለም ከጽሕፍ እዩ። እዚ ክኸውን እንተኾይኑ ግን ነታ ሎሚ ኣብ ፍጻመ ግጥም ትጽበዮ ዘላ ስፔሻሊስት ናይቲ ውድድር ምዃና ዝንገረላ ሴቪያ ክስዕር እቲ ዝዓበየ ዝጽበዮ ዘሎ ዕዮ ገዛ ኮይኑ ኣሎ። ምልስ ኢልና ታሪኽ ምስ እንውከስ፣ ሞሪኖ ኣብ ዓበይቲ ውድድራት ኤውሮጳ ንፍጻመ በጺሑ ዋንጫ ከይዓተረ እተመለሰሉ እዋን የለን። እዛ ሕጂ መጋጥምቲ ኮይና ዘላ ሴቪያ እውን እንተኾነት ኣብ ግጥማት ኤውሮፕያን ሊግ ሽዱሽተ ግዜ ንፍጻመ በጺሓ ኣብ ሽዱሽቲኡ እተዓወተት ክለብ እያ። በዚ ኸኣ እዚ ናይ ሎሚ መዓልቲ ቅልስ እዘን ክልተ ክለባት ሓያልን ኣቐዲምካ ግምት ክትህበሉ ከኣ ኣጸጋምን እዩ ኮይኑ ዘሎ። ሞሪኖ ኣብዚ ንልዕሊ 20 ዓመታት ዝጸንሓሉ ናይ ምስልጣን ህይወት ኣዝዩ ብዙሕ ነገራት ተማሂሩ እዩ። ከም ውጽኢቱ ኸኣ ነዚ በጺሕዎ ዘሎ ደረጃ ንኽበጽሕ ምኽንያት ከም ዝኾኖ እዩ ዝሕብር። ተበግሶ ተዘይሃልዩ ኩሉ ነገር የብቅዕ እዩ ዝብል ሞሪኖ፣ ተበግሶ ናይ ምውሳድ መንፈሰይ ካብ መዓልቲ ንመዓልቲ እናወሰኸ እዩ ዝኸይድ። ኣብዚ ሕጂ እዋን ዝሓሽኩ ኣሰልጣኒ ከም ዝኾንኩ ገይረ እየ ንገዛእ ርእሰይ ዝሓስባ ብምባል ሻድሻይ ናይ ኤውሮጳ ዓወት ክጎናጸፍ ክቱር ድሌት ከም ዘለዎ ገሊጹ። ሎሚ ወዲ 60 ዓመት ኮይኑ ዘሎ ሞሪኖ ክልተ ግዜ ዋንጫ ሻምፒዮንስ ሊግ፣ ክልተ ግዜ ዋንጫ ኤውሮጳ ሊግ፣ ኣብ ዝሓለፈ ዓመት ከኣ ተዓዋቲ ናይ ኤውሮፓ ኮንፈረንስ ሊግ ምዃኑ ይፍለጥ። ድሕሪ ናይ 45 ዓመታት ታሪኽ ኣብ 2010 ንኢንተር ሚላን ተዓዋቲት ሻምፒዮንስ ሊግ ክትከውን ዘኽኣለ ሞሪኖ ንፖርቶ የሰልጥነሉ ኣብ ዝነበረ እዋን እውን ብተመሳሳሊ ዓወት ከስተማቕር ምኽኣሉ ዝዝከር እዩ። ብተወሳኺ ኣብ ዓመት 2017 ምስ ማንቸስተር ዩናይትድ ኮይኑ ዋንጫ ሻምፒዮንስ ሊግ ከልዕል ዝኸኣለ ሞሪኖ ኣብ ናይ ሎሚ ዓመት ግጥማት ሴሪኣ ኢጣልያ ሻድሻይ ደረጃ ሒዙ ክዛዝም እንከሎ፣ ነቲ ቅድሚ ገለ ዓመታት እተዓወተሉ መድረኽ ሻምፒዮንስ ሊግ ክምለስ እንተኾይኑ፣ እቲ ዝሓጸረ መንገዲ ኣብ ናይ ሎሚ ምሸት ናይ ፍጻመ ግጥም ንሰቪያ ምርታዓ እዩ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ብማሕበር ሊግ ኣሰልጠንቲ ናይዛ ዓመት ዝበለጸ ኣሰልጣኒ ተባሂሉ ተረቂሑ። ብዘይካዚ፣ እዚ ንሰለስተ እዋናት ሻምፒዮን ፕሪምየር ሊግ ክኸውን ዝኸኣለ ስጳኛዊ፣ ድሕሪ ተዓዋቲ ፕሪምየር ሊግ ናይዛ ዓመት ምዃኑ ስዒቡ እውን ብሉጽ ዓላሚ ፕሪምየር ሊግ ንዝብል ክብሪ ሒዙ እዩ። ወዲ 52 ዓመት ኮይኑ ዝርከብ ጓርዲዮላ፣ ነዚ ብማሕበር ሊግ ኣሰልጠንቲ ዝወሃብ ብስም ሰር ኣሌክስ ፈርጉሰን ዝጽዋዕ ሽልማት ንሰለስተ እዋናት እዩ ክዕወተሉ ክኢሉ ዝርከብ። ጓርዲዮላ ድሕሪ ዓወቱ፣ ነዚ ሽልማት ክወስድ ምብቃዐይ ሓበን ይስምዓኒ። ኣብ ዓለም ኣብቲ ዝበለጸ ዝበሃል ሊግ ኢና እንርከብ። ንዓመታ እውን ገና ኣብቲ ሊግ ክንህሉ ኢና ክብል ቃሉ ሂቡ። ብዘይካዚ ካብ ፕሪምየር ሊግ ዝርከቡ ኣሰልጠንቲ ኣብ ዝርዝር ሕጹያት ነዚ ሽልማት ኣሰልጣኒ ኣርሰናል ሚኬል ኣርቴታ፣ ኣሰልጣኒ ክለብ ብራይተን ሮቤርቶ ዲ ዘርቢ፣ ኣሰልጣኒ ኒውካስል ኤዲ ሃው፣ ከምኡውን ናይ በርንለይ ቪንሰንት ኮምፓኒ ተረቂሖም ምንባሮም ብተወሳኺ ተፈሊጡ ኣሎ። ብዘይካዚ ብደቂ ኣንስትዮ ኣሰልጣኒት ክለብ ቸልሲ ኤማ ሃየስ ብልጽቲ ኣሰልጣኒት ተባሂላ በዚ ማሕበር ክትጽዋዕ ክኢላ ኣላ። ኤማ ነዚ ሽልማት ብተኸታታሊ ንኣርባዕተ ግዜ ብድምር ድማ ንሽዱሽተ እዋናት እያ ክትዕወተሉ ክኢላ ትርከብ። መስርሕ ምስጋሮም ዘይተርፍ ዝመስል ዘሎ ከዋኽብቲ መዕለቢኦም ኣበይ ይኸውን? መስርሕ ምስጋሮም ዘይተርፍ ዝመስል ዘሎ ራይስ፣ ቤሊንግሃም፣ ሃሪ ኬን፣ ኦሴሚሄንን ሜስን ካብቶም ዝያዳ ተጠቀስቲ ኮይኖም፣ ቀጻሊ መዕለቢኦም ኣበይ ኮን ይኸውን ዝብል እዋናዊ ሕቶ ኮይኑ ኣሎ። እዞም ከዋኽብቲ ኣብ ናይ ዝመጽእ ኣብ ቅድሜና ዘሎ ክረምቲ መስኮት ምስጋር ከካብ ክለቦም ብምስንባት ናብ ካልኦት ክለባት ከምርሑ ምዃኖም ዳርጋ ርጉጽ ኮይኑ ኣሎ። ብፍላይ ከኣ ሜሲ ናብ ካታሎኛዊት ናይ ቅድም ክለቡ ባርሴሎና ይምለስ ዶ ኾን ይኸውን? ኣርሰናል ከ መስርሕ ምስጋር ዴክላን ራይስ ይሰልጣ ዶ ይኸውን ዝብል ሕቶታት ዳርጋ ብመብዛሕትአን ማዕከናት ዜና ስፖርት ዝቀባበላሉ ዘለዋ ኣርእስቲ ኮይኑ ኣሎ። መስኮት ምስጋር ክለባት ፕሪምየር ሊግ እንግሊዝ 15 ሰነ ተኸፊቱ 1 መስከረም እዩ ክዕጾ። ኣብዚ ናይ ምስጋር ወቕቲ ካብ ናብ ክለባት ክሰጋገሩ እዮም እናተባህለ ኣስማቶም ምስ እተፈላለያ ክለባት ዝለዓል ዘሎ ተጻወትቲ ኣመልኪቱ ዝስማዕ ካብ ዘሎ ጽንጽንታታት እምበኣር እዚ ዝስዕብ ንርአ። ጁዲ ቤሊንግሃም ገና ወዲ 19 ዓመት እንከሎ ሓለቓ ጋንታ ቦሩስያ ዶርትሙንድ ክኸውን ዝበቕዐ ብኣሰልጣኒ ክለብ ኣዝዩ ፍሉይ ተጻዋታይ ተባሂሉ ዝውደስ ቤሊንግሃም ኮይኖም፣ ኣብዚ ሕጂ እዋን ኣብ ዘሎ ዕዳጋ ተጻወትቲ ኩዕሶ እግሪ ኣዝዮም ክቡር ዋጋ ካብ ዝትምኑ ተጻወትቲ ሓደ እዩ። ሪያል ማድሪድ ከኣ ነዚ ኮኸብ ኣከፋፋሊ ከተፈርም ዛጊት ኣብ ምዝራብ ትርከብ ኣላ። ሪያል ማድሪድ ነዚ እንግሊዛዊ ኣከፋፋሊ 89 ሚልዮን ፓውንድ ክትከፍል ድልውቲ እኳ ተኾነት፣ ዶርትመንድ ብወገና ንቤሊንግሃም እትደሊ ክለብ 130 ሚልዮን ፓውንድ ክትከፍል ከም ዘለዋ እዩ። ብዘይካ ማድሪድ፣ ማንቸስተር ሲቲ እውን ሓንቲ ካብተን ነዚ እንግሊዛዊ ኣከፋፋሊ ዓይነን ኣውዲቕናሉ ዘለዋ ክለባት እያ። ሊቨርፑል ብወገና ኣብ ልዕሊ እዚ ተጻዋታይ ዘለዋ ተገዳስነት እኳ ተረኣየት፣ ተተሚንዎ ዘሎ መጠነ ገንዘብ ግን ዝልከፍ ኮይኑ ስለ ዘይረኸበቶ፣ ብኣጋ ኣቓልቦኣ ናብ ካልእ ክትገብር ተገዲዳ ኣላ። ቅድሚ ገለ ሳምንታት ኣሰልጣኒ ሊቨርፑል ክሎፕ ንኽብሪ እዚ ተጻዋታይ ኣመልኪቱ ኣብ ዝሃቦ ርእይቶ፣ ንቤሊንግሃም ምድላይ ማለት ንሓደ ህጻን ንህያብ በዓል ልደት እትኾኖ እታ ዝኸበረት መኪና ከም ምድላዩ ክብል ተዛሪቡ ነይሩ። ሃሪ ኬን። ሃሪ ኬን ኣብ ወርሒ ሰነ የራኽበና ዝበሉ ደገፍቲ ማንቸስተር ዩናይትድ ኣንጻር ቶተንሃም ኣብ ዝገጠምሉ እዋን እዩ ነይሩ። ብድሕሪ እዚ ብዘይካ ማንቸስተር ዩናይትድ፣ ቸልሲ፣ ፒኤስጂን ባየር ሙኒኽን ስመን ብተደጋጋሚ ምስ ስም ወዲ 29 ዓመት ሃሪ ኬን ተተሓሒዙ ይለዓል ኣሎ። ሃሪ ኬንን ቶተንሃምን ሕጂ ውሳነ ክወስዱሉ ኣብ ዘለዎም እዋን በጺሖም ኣለዉ። ኬን ምስ ቶተንሃም ናይ ሓደ ዓመት ውዕል ጥራይ ተሪፍዎ ዘሎ። ዛጊት ውዕሉ ከናውሕ ተዘይክኢሉ ኣብ መወዳእታ ናይ ዝቕጽል ዓመተ ውድድር ብነጻ ክሰጋገር ይኽእል እዩ። ዴክላን ራይስ። ኣሰልጣኒ ዌስትሃም ዴቪድ ሞየስ፣ እንግሊዛዊ ኣከፋፋሊ ዴክላን ራይስ ኣብ ዝመጽእ ክራማት መስኮት ምስጋር ካብታ ክለብ ክሰናበት ከም ዝኽእል ሓቢሩ። ራይስ ስሙ ብሰፊሑ ምስታ ሰሜን ለንደናዊት ክለብ ኣርሰናል ክለዓል ይስማዕ ኣሎ። ይኹን እምበር፣ መጠነ ዋጋ እዚ ተጻዋታይ ንኣርሰናል ዘይልከፍ ክኾና ይኽእል እዩ። ንራይስ ንምውናን ክብረ ወሰን እታ ጋንታ ዝኾነ ክፍሊት ንኒኮላስ ፔፕ ንዝኸፈለቶ ክፍሊት ብዕጽፊ ከተዕብዮ ክትግደድ እያ ማለት እዩ። ሞየስ ኣብ ወርሒ ሚያዝያ ዴክላን ራይስ ትሕቲ 150 ሚልዮን ፓውንድ ፈጺምና ኣይክንሸጦን ኢና ምባሉ ይዝከር። ሜሲ። ተዓዋቲ ዋንጫ ዓለም ሜሲ ምስ ፒኤስጂ ዘለዎ ውዕል ኣብ ዝቕጽል ክረምቲ ምስ ኣብቅዐ ካብታ ክለብ ክሰናበት እዩ። ምስታ ክለብ ዘለዎ ዝምድና ሻሕኪሩ ምህላዉ እዩ ድማ ዝፍለጥ። ቅድሚ ሰለስተ ሳምንታት ኣቢሉ እቲ ኣርጀንቲናዊ ካብ ክለቡ ፍቓድ ከይሓተተ ናብ ስዑድያ ብምጋሹ ንክልተ ሳምንታት ብክለቡ ተኣጊዱ ነይሩ እዩ። እተወሰነሉ እገዳ ወዲኡ ናብ ሜዳ ኣብ ተመልሰሉ ከኣ ብደገፍታ ክለብ ተቓውሞ ገጢምዎ ምንባሩ ይዝከር። ሜሲ ናብ ሕቡራት መንግስታት ኣሜሪካ ተጓዒዙ ኣብ ሜጀር ሊግ ሶከር ምስ ኢንተር ማያሚ ክጻወት ከም ዝኽእል ክንገረሉ እንከሎ፣ ካብኡ ወጻኢ ከኣ ንዓመት 350 ሚልዮን ፓውንድ እናተኸፍሎ ናብ ስዑዳዊት ክለብ ኣልሂላል ክጽንበር እዩ ዝብል ግምት እዩ ዘሎ። ቪክተር ኦሲሚሄን። ኦሲሚሄን ምስ ናፖሊ ኮይኑ ዘርኣዮ ዝድነቕ ብቕዓት ኣቓልቦ ሓያሎ ዓበይቲ ክለባት ክስሕብ ክኢሉ እዩ። ነዚ ኣብ መስመር ምጥቃዕ ዝጻወት ናይጀርያዊ ንምውናኑ ድሌት ካብ ዘለወን ክለባት ቸልሲ፣ ኣርሰናል፣ ማንቸስተር ዩናይትድ፣ ሊቨርፑል፣ ፒኤስጂን ሪያል ማድሪድን ምጥቃስ ይከኣል። ቪክተር ኦሲሚሄን ኣብ ዝሓለፈ ወርሒ ሕዳር ኣበርቲዐ ዝሰርሕ ዘለኹ ኣብ ፕሪምየር ሊግ እንግሊዝ ናይ ምጽዋት ሕልመይ ክውን ንምግባር እዩ ኢሉ ድሕሪ ምግላጹ መዛረቢ ኣርእስቲ ማዕከናት ዜና ኮይኑ ምንባሩ ይዝከር። ናይ ቅድም ኣጥቃዓይ ክለብ ቸልሲ ዝነበረ ድሮግባ ከም ዝበለጸ ኣብነት ዝወስድ ወዲ 22 ዓመት ቪክተር ኦሲሚሄን ኣብ ዓመት 2016 ካብ ኣርሰናል ዝቐረበሉ ጻውዒት ነጺጉ ምስ ጀርመናዊት ክለብ ዎልፍስበርግ ተፈራሪሙ ምንባሩ ይፍለጥ። ዋጋ እዚ ተጻዋታይ ካብ 90 ክሳብ 130 ሚልዮን ፓውንድ እዩ ተተሚኑ ዘሎ። ትጽቢት ዘይተነብረሉ ድሌት ፓሪስ ሴን ጀርማይን። ኣቐዲሙ ኣብ እተዛዘመ ዓመተ ውድድር ብማልያ ኣርሰናል ደሚቑ እተራእየ ማርቲን ኦዴጋርድ ሃንደበት ብክለብ ፓሪስ ሴን ጀርሜን ይድለ ኣሎ። ፒኤስጂ ንሓለቓ ጋንታ ኣርሰናል ማርቲን ኦዴጋርድ ከተፈርም ድሌት ኣለዋ ዝብል ወረ ምንፋሱ ኣብ ብዙሓት ናይ ምግራም ስምዒት ፈጢሩ ኣሎ። እዚ ኖርዌጃዊ ኮኾብ ኣርሰናል ኣብ ፕሪምየር ሊግ ሓያል ተወዳዳሪት ክትከውንን ድሕሪ 10 ዓመታት ከኣ ንዋንጫ ፕሪምየር ሊግ ብቐረባ ክትቃለስ ካብ ዘኽኣሉ ብሉጻት ተጻወትታ ጋንታ ኣብ ቅድሚት ዝስራዕ እዩ። ኦዴጋርድ ኣብ 35 ግጥማት ፕሪምየር ሊግ 15 ሸቶታት ብምምዝጋብን ሸሞንተ ንሸቶ ዝኾና ኳዕሳሱ ኣጠዓዒሙ ብምቕባልን ኣብ ውድድር ናይዚ ዓመት ካብ ብሉጻት ተጻወትቲ ምዃኑ ኣመስኪሩ እዩ። ሓለፍቲ ክለብ ፒኤስጂ ናይ ኦዴጋርድ ፍሉይ ክእለት ከስተውዕሉሉ ክኢሎም እዮም። ስለ ዝኾነ ከኣ እዩ ነዚ ወዲ 24 ዓመት ተጻዋታይ ንምውናን ንመስርሕ ምስጋሩ ዝበቅዕ ገንዘብ ኣብ ምድላው ዝርከቡ ዘለዉ። ይኹን እምበር እዛ ዓባይ ፈረንሳዊት ክለብ ነዚ ኖርዌጃዊ ኮኾብ ንስቴድየም ኤሚሬትስ ገዲፉ ንኽወጽእ ከተእምን ኣዝዩ ከቢድ ክኾና እዩ ዝብል ግምት ተዋሂቡ ኣሎ። ቡስኬት መን ኮን ይትክኦ ይኸውን? ስጳኛዊ ኣከፋፋሊ ሴርጂዮ ቡስኬት ድሕሪ ነዊሕ ዓመታት ምስ ባርሴሎና ከም እተፈላለየ ይፍለጥ። በዚ ከኣ ባርሳ ንቦታ እዚ ብሉጽ ተጻዋታይ ንምትካእ ላዕልን ታሕትን ኣብ ምባል እያ ትርከብ። ነዚ ኣመልኪቱ ከኣ ቡሽኬት ናይ ገዛእ ርእሱ ርእይቶ ሂብሉ ኣሎ። ቡሽኬት ንቦትኡ ክትክእ ዝኽእል ተጻዋታይ መን ምዃኑ ክዛረብ እንከሎ፣ ንኣከፋፋሊ ሲቲ ብቐዳምነት እዩ ሰሪዑ ዝርከብ። ንሱ ኣብ ርእይትኡ፣ ከም ናተይ ምርጫ፣ ሮድሪ ሓድሽ ዓንዲ ሕቖ ባርሳ ክኸውን ይኽእል እዩ። ይኹን እምበር፣ ንዕኡ ንምምጻእ ኣዝዩ ከቢድ ምዃኑ ተነጊሩኒ ኣሎ ይብል። ካብ ኪሚችን ዙቢሜንዲንከ ንመን ምረቋሕካ ተባሂሉ ኣብ እተሓተተሉ ድማ፣ ምስ ስልቲ ኣጸዋውታ ክለብና ክሳነ ዝኽእል ዙቢሜንዲ እዩ ክብል መሊሱ ኣሎ። ፍቱዋት ተኸታተልትና፣ ንሎሚ ዝሓዝናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ነመስግን። ሰላም። ምክትታልኩም ነመስግን። ግርማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።